ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ሎሚ ሒዘልኩም ቀሪበ ዘለኹ መደብ ብመሰረት ኣብ ዝሓለፈ ንናይ ዲሲ ዋዕላ ብዝምልከት ምስ ኣቶ ሰሎሞን ሃብቶምን ኣቶ ተስፋሂወት መሓርን ዝገበርኩዎ ቃለ መጠይቕ፣ ዕቃበ ወይ ተቃውሞ ዝጸሓፈለይ ኣቶ ሞባእ ለባሲ ካብ ካናዳ እየ ከቕርበልኩም። ኣቶ ሞባእ ለባሲ ትርር ዝበለ ተቃውሞ ብጽሑፍ ኣብ ማሕበራዊ መራኸቢታት ዘርጊሑ ነይሩ፣ ናባይ እውን በጺሑ። ሚዛናዊ ሓበሬታ ኣይቀረበን፣ እቲ ልክዕ ሓበሬታ ንህዝቢ ኣይተገልጸን ዝብል ነቐፌታ እዩ ኣቕሪብለይ። ኩልና ከም ንርድኦ፣ ሬድዮ ኤረና ንህዝቢ የገድስ እዩ ዝብሉ ጉዳያት ንኹሉ ብማዕረ እተእንግድ፣ ብመሰረት እቲ ሞያ ናይ ጋዜጠኝነት ወይ ስነ ምግባር ናይ ጋዜጠኝነት ብዘገድዶ መምርሒ ክንከይድ ኢና ንጽዕር እሞ፣ እቲ ዘይሚዛናዊ ሓበሬታ መብርሂ ክህበኒ ኣቶ ሞባእ ለባሲ ኣብ መስመር ቴሌፎን ምሳይ ኣሎ። ኣቶ ሞባእ ለባሲ፣ የቐንየለይ፣ ክብረት ይሃበለይ። ኣብቲ ዘቕረብክዎ መደብ ለካ ዕቃበታት ወይ ተቃውሞ ብጋህዲ መብርሂ ክትበሉ ፍቓደኛ ስለ ዝኾንካ ብሽም ሰማዕቲ የመስግነካ። ኣብቲ ዘቕረብክዎ ቃለ መጠይቕ ተቃውሞ ኣለካ፣ ሓቀይ? ያ፣ እወ። መጀመርያ ቅድሚቲ ኣብ ዝርዝር ትሕዝቶ ናይቲ ተቃውሞኻ ምእታውና፣ ኣቶ ሞባእ ለባሲ መን እዩ? ንሰማዕትና እሞ ቅድም ንገሮም። ሕራይ ሓረጉ፣ የቐንየለይ። ሽመይ ሞባእ ለባሲ ይበሃል። ኣብ ኤርትራ እየ ተወሊደ ዓብየ። ኣብ 1998 ከኣ ንስደት ኣምሪሐ፣ ንደቡብ ኣፍሪቃ ማለት እዩ። ኣብ ደቡብ ኣፍሪቃ እውን 5 ዓመት ዝኸውን ጸኒሐ። ብድሕሪኡ እውን ኣብ 2004 ንካናዳ ካልኣይ ስደት ኣምሪሐ ማለት እዩ። ሕጂ ኣብ ካናዳ ኣብ ኦታዋ ይነብር ኣለኹ። በዓል ሓዳርን ኣቦ ክልተ ቆልዑ እየ ማለት እዩ። ሕራይ ሞባእ፣ እንታይ ኢና ኣጉዲልና? ኣብቲ ዘቕረብኩ ሓበሬታ ዘይምሉእ ሓበሬታን ግጉይ ሓበሬታን ኢኸ ንህዝቢ ዘርጊሕኪ እዩ ድብል ኣጠቓላሊ፣ ዋላ ንዓይ ኣይኹን ኣብቲ ዝቐረበ ኣብ ሬድዮ ኤረና መደብ እዩ እቲ ተቃውሞ ዘለካ እሞ፣ ብልክዕ እንታይ ኢኻ ክትብል ደሊኻ? የቐንየለይ ሓረጉ፣ ኣብቲ ሬድዮ ኤረና ዝገብሮ ዘላ ነዚ ኩሉ ኣብዚ ከይድ ዘሎ ቃልሲ ተበርክቶ ዘላ ኣበርክቶ ከመስግን እደሊ። ትገብሮ ዘላ ከዓ ንስኻትኩም ብፍላይ ጋዜጠኛታት ከዓ ትገብሮ ዘለኹም ብቓላት ዝግለጽ ኣይኮነን። ኣነ ናተይ ተቃውሞ ከም ኣብ ሬድዮ ኤረና ዘይኮነ ወይ ኣብቲ መደብ ዘይኮነሲ ኣብቶም ዝቐረቡ ሰባት እዩ እቲ ናተይ ተቃውሞ። ምኽንያቱ እንታይ እዩ? ከም ወከልቲ ናይ ህዝቢ፣ ከምቲ ኣባል ናይታ ኣወሃዲት ሽማግለ ናይ ዲሲ ፈስቲቫል ዝነበረ፣ ነቲ ህዝቢ ሓበሬታ፣ ቅኑዕ ሓበሬታ ክህብዎ ነይርዎ። መጀመርያ ኣቶ ሞባእ ክቋርጸካ ኣብኣ፣ እስኻ ንባዕልኻ ኣብቲ ሓበሬታ ዘርጊሕካያ ዘለኻ ኣባል ናይታ ኮሚቴ ኢኻ ኔርካ፣ ናይታ ናይ ኣብ ዋሽንግተን ዲሲ ዝተኻየደ ዓቢ ናይ ይኣክል ዋዕላ ዝነበረ። መጀመርያ ምስኣ ዘለካ ምትእስሳር ቁሩብ ኣተሓሕዘና፣ ብኡ ንጀምር። ሕራይ፣ ኣነ ከም ኣብዚ እቲ መጀመርያ እቲ እዚ ይኣክል ምስ መጸ፣ ዲሲ ዝቕመጡ፣ ኣብ ዋሽንግተን ዝቕመጡ ኤርትራውያን ነዚ ናይ መዓልቲ ናጽነት ብኸመይ ነብዕሎ ዝብል ሓሳብ ኣቕሪቦም፣ ንሕና እውን ከም ኣብ ኖርዝ ኣሜሪካ፣ ሰሜን ኣሜሪካ ንቕመጥ፣ ደዊሎምለይ እቲ ኩነታት ሓቢሮምኒ፣ ከምዚ ከምዚ ሓበሬታ ኣሎ፣ ብወገንኩም ከ እንታይ ይመስለኩም ኢሎም፣ ኣነ እውን ብቕንዕና ተቐቢለዮ ማለት እዩ። እቲ ኩነታት ኣንጻር እቲ ስርዓት ነዚ ህዝቢ ኣብ ሓደ ንምምጻእ ክሳብ ዝኾነ ሽግር የብሉን፣ ዝዓቕመይ ከወፊ ክእል እየ ኢለ ተቐቢለዮ። ብኡ መጠን ከዓ ካብ መጀመርያ እታ ሽማግለ ነይረ ማለት እዩ። ኣባል እታ ሽማግለ እየ። እታ ሽማግለ 15 ወይ 15 ኣባላት ዘለዋ ንብላ ዘለና፣ ብሓፈሽኡ ሰለስተ ኮሚቴ እየን ነይረን። እተን ሰለስተ ንኡሳን ኮሚቴ፣ ሓንቲ ሓይሊ ዕማም ናይቲ ሲምፖዚየም፣ ካልኣይ ናይ ሞቢላይዜሽን፣ ሳልሳይ ከዓ ፋንድሬዚንግ ዝበሃላ ሰለስተ ኮሚቴ ነይረን። እተን ሰለስተ ኮሚቴ ከዓ ካብ ሰለስተኤን ሓሓሙሽተ ኣባላት ናብታ ኣዳላዊት ኮሚቴ 15 ትበሃል መስሪታ ማለት እዩ። ኣነ ሕጂ ኣብ ክልቲኤን ነይረ ማለት እዩ። ኣብታ ንኡስ ኮሚቴ ነቲ ሲምፖዚየም ሓይሊ ዕማም ተዳሉን፣ ኣብታ ሓንቲ ከዓ እታ ዓባይ ኣዳላዊት ናይቲ 15 ኣብ ክልቲኡ ከዓ ነይረ ማለት እዩ። ስለዚ ኣባል እየ ማለት እዩ። ክልቲኤን ኣባል ነይረ ማለት እዩ። መዓስ ዳ ኢኻ ስሒብካ ካብቲ ኣባልነት? ኣተኣሳስረና ስጋብ መወዳእታ። ኣብቲ ኣባልነት፣ ወል ኣነ ከም ኤርትራዊ መጠን፣ ከም መንእሰይ፣ ከም ተቓላሳይ፣ ዝኾነ ይኹን ነዚ ዘሎ ኩነታት ክቕይር ዝኽእል ምትእኽኻብ ድግፎ እየ። ካብኡ ተበጊሰ እየ ከዓ ኣባል ናይታ ሽማግለ ናይ ኖርዝ ኣሜሪካ እውን ኮይነ ማለት እዩ። ዝሰርሕ ነይረ፣ ብቕንዕና እየ ሰሪሐ። ምክንያቱ እቲ ነገራት ለውጢ ክመፅእ ኣለዎ ዝብል ናተይ ድሌት ስለ ዝኾነ፣ መጀመርያ ብዙሕ ዕንቅፋታት ነይርዎ፣ ብዙሕ ነገራት ዘይተፃረየ ነይሩ። እንዳተፃረየ ምስ ከደ ደሓን ፅቡቕ ሰሪሕና ማለት እዩ። እቲ ኩነታት መስመር ሒዙ፣ መገዲ ሒዙ፣ ኩሉ ነገር ክሰርሕ ጀሚሩ። ደሓር ኣብ መወዳእታ ነቲ ሲምፖዚዮም ነቲ ፈስቲቫል ወርሒ ሰሙን ክተርፎ ከሎ ግን ዘየድሊ ነገራት መፅዩ። ምክንያቱ ካብቲ ዝወሰንናዮ ወፃኢ ነቲ ኩነታት ናብ ዘይድሊ ነገር ክመርሕ ጀመረ። ክልተ ሰባት ተዓዲሞም ከብቅዑ ብዘይተፈልጠ ምክንያት እቲ ዕድመ ተሰሪዙ ኣሎ ምስ ተባህሉ፣ እዚ ነገራት እዚ ግልፂ ኣይኮነን ተባሂሉ። ኣነ ካብታ ሽማግለ ብወግዒ ብፅሑፍ ንኣቦ ወንበር ሰሎሞን ሃብቶም ዝነበረ ሽዑ ማለት እዩ፣ ብወግዒ ፅሒፈ ካብታ ኣባልነተይ ስሒበ ማለት እዩ። ሕጂ ኣብኣ ከለኻ ኣብርሃልና እሞ፣ ከመይ እቲ ዘይንፁር፣ እታ ፕሮሰስ ከመይ እያ ነይራ? ሕጂ ንሳቶም ኣብ ሬድዮ ኤረና ቀሪቦም ክልቲኦም ሰሎሞንን ተስፋ ህይወትን ዝገለፅዎ መግለፂ ኣሎ። ከመይ ኢሉ ተፈጢሩ እቲ ኩነታት፣ ነቲ ኩነታት ዝተፈጥረ ከዓ ዝገበሮ መፍትሒ ጌጋ ምዃኑ እውን ንጉድለቶም ኣልዒሎም እዮም። ሕጂ እስኻ ዝተፈለየ መረዳእታ እዩ ዘለካ ኣብቲ መግለፂ እቲ እሞ ናብኡ እስከ እትወና ብቐጥታ። መጀመርያ ከምዚ ኣቐድም ኣቢለ ዝገለፅክዎ ኣነ ኣባል ክልቲአን እተን ኮሚቴ እየ ነይረ። እታ ሳብ ኮሚቴ ወይ እታ ሓይሊ ዕማም ናይቲ ሲምፖዚየም ትብል ኮሚቴ እንታይ እያ ስራሓ ነይሩ? ከምዚ ተስፋ ህይወት ዝገለፆ ናብቲ ዓርቢ ዕለት 24፣ 25 ኣብ ዲሲ እንታይ ክቐርብ ኣለዎ፣ እንታይ ክግበር ኣለዎ ዝብል ፕሮፖዛል እያ ተቕርብ ወይ ክግበር ዘለዎ ፕሮግራም እያ ተዳሉ ነይራ ማለት እዩ። ኣነ ሕጂ እውን ኣባል ነይረ ማለት እዩ። ክግበር ከሎ ሕጂ እንታይ ክግበር ክኽእል ኣለዎ ተባሂሉ ፕሮግራም ኣውፂና ማለት እዩ። ዓርቢ ድሕሪ ዴሞንስትሬሽን ወይ ድሕሪ ሰላማዊ ሰልፊ ናይ መኽፈቲ ብሽዑ ክኽፈት ሲምፖዚየም ማለት እዩ። ሽዑ እንታይ ክግበር ኣለዎ? እቲ መጀመርያ መርዓቲ ሃይማኖት ገለምታት ዝብል ፕሮግራም ወፂኡ ማለት እዩ። ብድሕሪኡ ኣብቲ ሽዑ ናይ ምሸት፣ ዓርቢ ናይ ምሸት ማለት እዩ፣ ኪኖት ስፒከር ዝኾኑ ሰባት ከነዳሉ ንዓርቢ ማለት እዩ። ድሓር ብድሕሪኡ ቀዳም ከዓ ፓናል ዲስካሽን ብዙሕ ህዝቢ ዝሳተፎ ኣዳሊና ማለት እዩ። እቲ ፕሮግራም ኣውፂና ማለት እዩ። ስለዚ ኣብቲ መወዳእታ ዝመፀ እንታይ እዩ? ኦኬ፣ እዚ ፕሮግራም እዚ ዝመስል ግን ብኸመይ፣ መን እዩ ኣበይ፣ መን እዩ ክሰርሕ፣ ብኸመይ ኢና ነቶም ሰባት ከነቕርቦም ንኽእል ኣብ ዝብል ዲስካሽን መፅዩ ማለት እዩ። ሽዑ እንታይ ክንገብር ክንክእል ኣለና ተባሂሉ፣ እቲ ክንዲ እቲ ከነመሓላልፎ ወይ እቲ ክንበፅሖ ንደሊ ነገራት ሲ እንታይ እዩ ተባሂሉ። ስለዚ ነዚ ነገራት ነዚ ናይ ይኣክል መልእኽቲ ከመሓላልፈልና ዝኽእል፣ ምክንያቱ ናበይ እዩ ኣብ ውሽጢ ኤርትራ ክኣቱ ንደልዮ ኣለና መልእኽቲ፣ ካብኡ ሓሊፉ እውን ኣብ ሰራዊት ኤርትራ ክኣቱ ንደልዮ ኣለና፣ ኣብ ደገ ዘሎ ኤርትራዊ ይኣክል ኢሉ ዝብገስ ዘሎ እውን መልእኽቲ ክበፅሕ ንደልዮ ኣለና። ካብኡ ሓሊፉ እውን ናብቲ ማሕበረሰብ ዓለም ዝበሃል ናብቲ ወይ ኢንተርናሽናል ኮሚኒቲ ዝበሃል እውን ክበፅሓልና ክኽእል ኣለዎ። ካብኡ ሓሊፉ እውን ኣብቲ ጎረባብትና ዘለዉ ሃገራት እውን ክበፅሕ ኣለዎ። እዚ ናይ ኤርትራውያን ምልዕዓል ናይ ይኣክል ኣብ ሙሉእ ዓለም ምዃኑ፣ ናይ ኤርትራውያን ህዝባዊ ምልዕዓል ምዃኑ፣ ስለዚ ነዚ ብኸመይ ኢና ክነመሓላልፎ ንኽእል ተባሂሉ ነዚ መልእኽቲ እዚ ከመሓላልፈልና ዝኽእል ሰብ ተባሂሉ ብክራይቴርያ ከይድና ማለት እዩ። ስለዚ ነዚ ክንገብር እንድሕር ኮይና ተባሂሉ በዘን ክራይቴርያ እዚአን እሞ መን እዩ ኣብዚ ደገ ዘለና ኣብ ደንበ ፍትሒ ዘሎ ኤርትራዊ ነዚ ክገብረልና ዝኽእል ሰብ መን እዩ ተባሂሉ ማለት እዩ። ሓሳብ ቀሪቡ ሊስት ነይሩ። ስለዚ ኣብቶም ኣብኡ ዝነበርና ነናና ርእይቶ ሂብና። ስለዚ ኣብ መወዳእታ ነቲ መልእኽቲ ናይ ይኣክል ከም ኪኖ ስፒከር ኮይኑ ከብለልና ዝኽእል ተባሂሉ ኣምባሳደር ዓንደ ብርሃን፣ ካልእ ከዓ ኣብኡ ኣብ ፀብፃብ ወይ ኣብ ግምት ዘእተናዮ ከዓ ነቲ ኤርትራዊ ብዙሕነትና ዘንፀባርቕ እውን ክኸውን ክኽእል ኣለዎ ተባሂሉ። ስለዚ ካብኡ እንታይ እዩ፣ ኦኬ፣ ክልተ ንግበሮም። ስለዚ ክልተ ክኸውን ኣለዎ፣ ሓደ ናይ ከበሳ ተኮይኑ ሓደ እውን ብናይ መትሓት ከብለልና ዝኽእል ሰብ እውን የድልየና ስለተባሃለ ዶክተር ሳልሕ ኑር እውን ከም ክሳይ ቀሪቡ ማለት እዩ። ስለዚ ክልቲኦም ከም ኪኖት ስፒከር፣ ምናልባት ሕጂ እዚኣ ምናልባት ብቀዳማይ ክጠቕስዋ ከለዉ ከም ፓናሊስት እዮም ኢሎሞ፣ ግን ፓናሊስት ኣይኮነን። እቲ ቃላት ትርጉም ኣለዎ፣ ነናቱ ፍልልይ ኣለዎ። ስለዚ እስኪ ከለኻ እቲ ፍልልይ ንገረና ሞባእ። ኪኖት ስፒከር ክበሃል ከሎ ምናልባት ከምዚ ኣብ ምዕራብ ከም ንቕመጥ መብዛሕትኡ ነቲ ትደልዮ መልእኽቲ ከብፅሓልካ ዝኽእል ፍሉጥ ሰብ፣ ተመክሮ ዘለዎ ሰብ፣ ናብ ብዙሕ ክበፅሓልካ ትደሊ፣ ናብ ኩሉ ክበፅሓልካ ትደሊ ኪኖት ስፒከር ተኸፊሉ እውን ድመፅእ። መብዛሕትኦም ኣባል ኣሜሪካ ተሪእናዮ እዞም ኩሎም ናይ ቀደም ፕሬዚዳንት ከምኡ እዮም ዝሰርሑ ማለት እዩ። ስለዚ ኪኖት ስፒከር ኣርእስቲ እውን ኣይትህቦን ኢኻ፣ ቶፒክ ኣይትህቦን ኢኻ፣ ግን ነቲ መልእኽቲ ኣጠቓሊሉ ናይ ይኣክል ካበይ ናበይ እንታይ እዩ ናቱ መልእኽቲ ከመሓላልፈልና ዝኽእል ሰብ እዩ ማለት እዩ። ፓናሊስት ግን ቶፒክ ሂብካ ወይ ኣርእስቲ ሂብካ ብዛዕባ እታ ዝሃብካዮ ኣርእስቲ ኣፍልጦ ዘለዎ ወይ ናታ ፕሮፌሽናል ሰብ ኤክስፐርት ክኸውን ይኽእል እዩ። ምስ ካልኦት ሰባት ዝሓሸ ብኸመይ እዩ ኣብ ሪሰርች ገይሩ ዘቕርብ ማለት እዩ። ስለዚ ምናልባት ኣብዚ ዘቕረብዎ ንሳቶም ፓናሊስት ክኾኑ ዝበልዎም ዶክተር ሳልሕን ኣምባሳደር ዓንደ ብርሃንሲ ዝከራኸሩሉ ወይ ፔፐር ዘቕርብሉ ኩነታት ኣይነበረን። እንታይ ደኣ መልእኽቲ ናይ ይኣክል ከመይ ገይሩ ናብ ህዝቢ ኣቱ፣ ከመይ ገይሩ ናብ ኤርትራ ኣቱ፣ ከመይ ገይሩ ኣብ ዓለም ተቐባልነት ወይ ተፈላጥነት ክረክብ ይኽእል እዩ ነይሩ እቲ ክስታይ ማለት እዩ። ስለዚ ብከምዚኣ እታ ናይ ዓርቢ ምሸት ፕሮግራም ኣቢልናያ። ስለዚ ክልቲኦም ተዘይጥዒምዎም ዘለና ሕፅረ ግዜ ከም ፕላን B ከዓ ተባሂሉ ብድሕሪኦም እውን ክልተ ሰባት ብሪዘርቭ ዝሓዝናዮም ሰባት እውን ነይሮም ማለት እዩ። ብወገን ዶክተር ሳልሕ እውን ከምኡ ማለት እዩ። ስለዚ እዚኣ ተወዲኣ በታ ሳብ ኮሚቴ ተወዲኣ ሓሊፋ ማለት እዩ። ኣብታ ናይ ቀዳም ከዓ ኣርባዕተ ኣርእስቲ ውፂና ማለት እዩ፣ ቶፒክስ። ሕጂ እተን ክልተ ኣርእስቲ ናይ ምሸት፣ እተን ክልተ ኣርእስቲ ከዓ ድሕሪ ፋዱስ፣ ሕጂ ነዘን ከክልተ ከክልተ ሰባት፣ ኣርባዕተ ድሕሪ ፋዱስ፣ ኣርባዕተ ናይ ንግሆ፣ ምስዚ ቶፒክ እዚ ክእለት ኣለዎም ወይ ዓቕሚ ኣለዎም ወይ ኣብኡ ተዛማዲ ናቶም ዓውዲ ስራሕ ወይ ዓውዲ ፍልጠት ክኸውን ይኽእል እዩ ዝበልናዮም ሰባት ከዓ ሸሞንተ ሰብ ረቑሒና ማለት እዩ። ሕጂ that's why እቲ ፓናሊስትን ኪኖት ስፒከር ፍልልይ እዩ ዝብል ዘለኹ ማለት እዩ። እዞም ሰባት እዚኣቶም እውን ሸሞንተ ሰባት ተኻቲዕና ካብ ኩሉ እቲ ዘለና ዓቕምን ኣፍልጦን ነቲ ናይ ኤርትራዊ ከም ዝበልክዎ ነቲ ናይ ኤርትራዊ ብዝሒ ከንፀባርቕ ዝኽእል ካብ ደቂ ኣንስትዮ ይኹን ካብ ገለ ኩሉ ክሳይ ጌርና ማለት እዩ። ሸሞንተ ሰብ እውን ኣቕሪብና ማለት እዩ። ሕጂ እዚ ሸሞንተ ሰብ ናይ ቀዳም፣ ክልተ ሰብ ናይ ዓርቢ ኣተሓሒዝና ኣቦ ወንበር ናይ እታ ሳብ ኮሚቴ ወይ ናይታ ሓይሊ ዕማም ዝነበረ ኣቶ ተስፋ ህይወት ብፅሑፍ ገይሩ ፕሮፖዝ ገይሩ ናብታ 15 ኣቕሪብዎ ማለት እዩ። እዚ ሕጂ ዝኸውን ዘሎ ዕለት 10 ሜይ 10 ኢና ወይ ጉንበት 10 ኢና እዚ ነገራት ዝወዲእና ማለት እዩ። ጉንበት 14 ከዓ ብፅሑፍ ብኢሜይል ገይሩ ናብቶም 15 ኣባላት ሰዲድዎ። 14 ተቐቢልናዮ ማለት እዩ። ዕለት 16 ከዓ ኣኼባ ነይሩና ማለት እዩ ናይቶም 15። ኣብኡ መፂኡ ዲስካስ ተገይሩሉ ናይቶም ሸሞንተ ናይ ቀዳም ኩሉ ነገራት ብሓደ ተራእዩ ብድምፂ ሓሊፉ ኣብኡ ዝተቐየረ ሰብ ነይሩ። ሕጂ ምናልባት ካብቲ ዝመፀ ካብቶም 15 ቅቡል ዝኾነ ምኽንያት ስለ ዘቕረቡ ሓደ ሰብ ሕጂ ቀይርና ማለት እዩ። ካብቶም ሸሞንተ ማለት ድዩ? ካብቶም ሸሞንተ ማለት እዩ። ተቐይሩ ኣይወፀን ነይሩ፣ ዋላ ሓንቲ ሽግር ኣይነበሮም ማለት እዩ። ብስምምዕ ዋላ ሓንቲ ሽግር ኣይነበረን፣ ሓሊፉ ማለት እዩ። ኣብዞም ክልተ ክንበፅሕ ከለና እውን ንምንታይ ኢና እዞም ሰባት ክልተ ሰባት ፒክ ጌርናዮም ወይ እንታይ እዩ እቲ ብልጫ ወይ ንምንታይ እዩ ተባሂሉ ኣቶ ተስፋ ህይወት ነዊሕ መግለፂ ሂቡ። እቲ ዝሃቦ መግለፂ ቅቡል ኮይኑ በታ ሽማግለ ኮንሰንሰስ ሓሊፉ ማለት እዩ። ብዘይተዓቅቦ ኦኬ ሓሊፉ ናይ ክልቲኦም። ስለዚ ግዜ ሓፂር ስለ ዘሎ እዚ ሕጂ ዕለት ሓሙስ እዩ ዝኸውን ዘሎ ማለት እዩ። ዕለት 16 እዩ ዝኸውን ዘሎ። ኦኬ ግዜ ሓፂር ስለ ዘሎ ንዖም እውን ምድላዋት ስለ ዘድልዮም ተባሂሉ ሕጂ ኣብዚ ኣብቲ ሽዑ ከለና ኣምባሳደር ካብ ኣውሮፓ መፅእ ስለ ዘሎ እዛ ማሕበር እውን ብዙሕ ናይ ባጀት ሕፅረት የብልናን ገንዘብ ተባሂሉ ብገንዘቦም ክመፁ ዝኽእሉ ነገራት ድሕር ኮይኖም ተሓትት ተባሂሉ እሱ እውን ተዘትይሉ ኦኬ ይበሃል ተባሂሉ ማለት እዩ። ይነገሮም ተባሂሉ ካብቶም 15 ዝነበርና ሰባት ሓደ ሰብ ሓላፍነት ተዋሂብዎ ክረኽቦም ይኽእል፣ ክረኽቦም እየ፣ ክነግሮም እየ ኢሉ እቲ ሓላፍነት ወሲድዋ ተወዲኣ ብኸምኡ ማለት እዩ። ንፅባሒቱ ዓርቢ ኣኼባ ነይርና። ምክንያቱ ዝቐርብ ስለ ዝነበረ እቲ በዓል እቲ ጉዳይ ብዙሕ ነገራት ክግበር ስለ ዝነበረ ብዙሕ ጉዳያት፣ ስለዚ ዓርቢ ከዓ ኣኼባ ነይርና ማለት እዩ። መፂኡ እቲ ነገራት ንሶም ከም ተቐበልዎ እውን ፈሊጥና ማለት እዩ። ክልቲኦም ፅቡቅ ከም ተቐበልዎ ሓንጎፋይ ከም ዝበልዎ ብናቶም ወፃኢታት ክመፁ ምዃኖም ተረጋጊፁ ማለት እዩ። ሕጂ ብከምዚ ወዲእና ማለት እዩ። ነገራት ወዲኡ ማለት እዩ። ሓሊፉ እዩ። ሕጂ ኬዝ ክሎዝ። ብዛዕባ እዚ ፋይል እዚ ሕጂ ኣልዒልካ ክዛረብ ኣይትኽእልን ማለት እዩ። ከምኡ ክበሃል ከሎ ሕጂ ዓርቢ ናይ ምሸት ንሕና እታ ናይ ሓይሊ ዕማም ኮሚቴ ናይ መወዳእታ ኣኼባ ነይርዋ ማለት እዩ። ምክንያቱ ስራሓ ወዲኣ ፀብፃብ ኣቕሪባ ስለ ዝነበረት ዓርቢ ኣኼባ ጌርና። ሓፂር እዩ ነይሩ። ኣብኡ ዘይበርሃሎም ሰባት ነይሮም፣ ሓቲቶም፣ ተራዲእና ኢልና thank you thank you ተባሂልና እታ ኣኼባ ተፀዊዓ። ግን ሽዑ ሰዓት 9 እታ ሴም ደይ ከዓ ሽዑ መዓልቲ ማለት እዩ። እታ ኣዳላዊት ኮሚቴ ከዓ ህፁፅ ኣኼባ ፀዊዓ፣ ህፁፅ ኣኼባ ፀዊዓ ኢመርጀንሲ ተባሂሉ እንታይ ተረኺቡ እዩ ተባሂሉ ተኣኪብና ማለት እዩ። ነገራት መፂ ሽዑ ሰሎሙን ይመርሕ ነይሩ፣ ብዙሕ ተዛሪቡ። ሕጂ ቀንዲ ዝመፀ ናይ ኣምባሳደር ዓንደ ብርሃን ናብዚ ምዕዳም ሽግር ኣምፂልና ዝብል ነገራት እንታይ እዩ ሽግር? እዚ ሕጂ ናይ ህዝቢ ናዕቢ ኢሎሞ። I don't know፣ ናይ ህዝቢ ናዕቢ ክበሃል ተኮይኑ ኣበይ ከተማ እዩ ናዕቢ ተላዒሉ? ናይ ኣበይ ዘለዎ ከተማ እዮም ኣኼባ ገይሮም ኣምባሳደር ዓንደ ብርሃን ክመፅእ የብሉን ኢሉ ግልፂ ኣይኮነን። ሽዑ እውን ተዘራሪብና ማለት እዩ። ሽዑ ዓርቢ ምሸት ክሳብ ዳርጋ 3 ሰዓት ዝኸውን ተኻቲዕና በዚ ጉዳይ እዚ ማለት ነው። እዚ ነገራት እዚ ድሕር ቀይርናዮ፣ እዚ ዝመፀ፣ እዚ ዝወሰናዮ ብውሽጢ ውሽጢ ዝቕየር እንድሕር ኮይኑ ፀገም ክህሉ ይኽእል እዩ፣ ሽግር ኣሎ ማለት እዩ ኢልና ዝተቃወምና ሰባት ነይርና። ስለዚ ኣብ ስምምዕ ኣይበፃሕናን ማለት እዩ። ዓርቢ ምሸት መሲዩ ሰሎሙን ኣብ መንጎ ገዲፍና ከይዱ እቲ ነገራት ብከምኣ ክስታይ ኮይና ማለት እዩ። ፅባሓይቱ ቀዳም ናይ ንግሆ ከይወሰና እዩ። ዓርቢ ዝተወሰነ ነገር ኣይነበረን። ቀዳም ናይ ንግሆ ብናህና ንግሆ ማለት እዩ። ኣምባሳደር ዓንደ ብርሃን ኦልሬዲ ተነጊርዎ ከይትመፅእ ካንስል ኮይኑ እዩ ተባሂሉ ማለት እዩ። ኣይወሰናን። ንምንታይ እዩ ተባሂሉ ከብል ኣይተኻእለን ማለት እዩ። ድሓር ፅባሕ ቀዳም ሰዓት 2 ህፁፅ ኣኼባ እንደገና ኢሉ ፀዊዑ ዝተወሰኑ ሰባት መፂኦም ሪሙቭ ደም ሪሙቭ ደም ዝብል ዋላ እቲ ቃላት ክትዛረቦ ከማን ዘሕፍር ዓይነት ነገራት እዩ ኣዘራርቦም። እንታይ እዩ ንምንታይ ሽግር ክሳዕ ክንድኡ ተባሂሉ ሪሙቭ ደም ሪሙቭ ደም ተባሂሉ ናይ 5 ደቂቕ ኣኼባ ጌርና ቮት ጌርና። ሕጂ ነቲ እሱ ሰለሙን ዝገበሮ ጌጋ ንምሽፋን ኣኼባ ኢመርጀንሲ ኣኼባ ፀዊዕና ማለት እዩ። ብከምዚኣ እታ ነገራት ከይዳ ማለት እዩ። እዚ ድምፂ ራድዮ ኤረና እዩ። ኣቶ መባእ፣ ኣብዚኣ ብንፁር እንታይ እያ እታ ጌጋ ተገይራ ትብላ ዘለኻ? ብኣቶ ሰሎሙን ኦር በቶም ካልኦት ጉጅለ? በታ ዝተገበረት ጌጋ ሕጂ ዓርቢ ሓሙስ ውሳኔ ወሲንና ሓሊፉ ነዞም ሰባት ክልቲኦም ተነጊርዎም ክመፁ ተወዲኡ ከብቅዕ ዓርቢ ምሸት ህፁፅ ኣኼባ ፀዊዕካ ብዛዕባ ዝተዓፀወ ጉዳይ ኣልዒልካ ከፊትካ ተዘራሪብካ ነቲ ጉዳይ ሪቨርስ ምግባር ንገዛ ርእሱ እሱ ጌጋ እዩ። ብዘይ ዝኾነ ይኹን ሪዝን ዝተዋህበና ሪዝን እውን ኣይነበረን። ሽዑ እንታይ ደኣ ሰብ ተናዒብና፣ ሰብ ኣይተቐበሎን። ኣበይ ዘሎ እዩ ሰብ ተናዒቡ? ተናዒቡ፣ እቲ ህዝቢ ተናዒቡ። ሽዑ እውን ሓቲተዮም ነይረ፣ ከቕርቡ ይከኣሉን ማለት እዩ። ነዚኣ ጌጋ ተቐቢሎማ እንድዮም ሕጂ ኣቶ ሞባእ። ነዚኣ ከም ጉለት፣ ከም ድኽመት ናይ ማናጅመንት ተቐቢሎማ እዮም። ከምኡ ክንገብር ኣይነበረና፣ እንተጋጊና ኢሎም እዮም። ብወግዒ ቅሬታ ሓቲቶም እዮም። ሓቀይ ድየ? ኖ፣ ከም ኣይኮነትን እታ ክስታይ ትገብሮ ዘሎ። ሕጂ ከም ጌጋ፣ ከም ንእሽተይ ጌጋ ገይሮም እዮም ዘቕርቡ ዘሎ። እቲ ክመጽእ ዝኽእል ኮንስኮንስ ግን ተነጊርዎም እዩ። ምኽንያቱ እዚ ነገራት 3 ሰዓት ኢና ዲስከስ ጌርናሉ። ብስእልካ ብሃንደበት ወይ ብ2 3 ደቂቕ ከምዚኣ መሲልኒ፣ ከምዚኣ መሲልኒ ይኮን። እቲ ክመጽእ ዝኽእል ኣብ ህዝቢ ክፈላለዩ ዝኽእል ነገራት እዚ ዓብዪ ክኸውን ስለ ዝኽእል እዚ ነገራት እዚ ክቕየር የብሉን ተባሂሉ ከብቅዕ ቀይሮሞ ማለት እዩ። ስለዚ ሕጂ እቲ ጌጋ ኣበይ እዩ? ንምንታይ እዩ ተወሲኑ መፂኡ? ኣብ ዓርቢ እውን ኣይተወሰነን። ዓርቢ እውን ከይወሰንና ከለና እዩ ኣቶ ሰሎሞን ንኣምባሳደር ደዊሉ፣ ንዶክተር ሳልሕ ደዊሉ ከይትመፁ ኢልዎም ማለት እዩ። ኦኬ። ንዕኡ ንምሽፋን ግን ቀዳም ድሕሪ ፋዱስ ህፁፅ ኣኼባ ከዓ እንደገና ኢሉ ፀዊዕና ማለት እዩ። እዚ ሕጂ ኩሉ ሰብ እውን ኣይተፀውዕን፣ እቶም 15 እውን ኣይተፀዋዕናን ማለት እዩ። 10 ሰብ ኢና ገለ ኢና ነርና ማለት እዩ። እታ ቀዳም ናይ ምሸት። እዚ ሕጂ እንታይ እዩ ዘርእየካ? ህዝቢ ከም ተላዕለ ጌርካ ምቕራብ ንገዛ ርእሱ ኣብ መንጎ ህዝቢ ዘየድሊ ምስሕሓባትን ዘየድሊ ምትፍናን ኣምፂኡ፣ ከም ዝረኣናዮ ከዓ ብዙሕ ነገራት ከዓ ኣምፂኡ ማለት እዩ። ስለዚ እዚ ጌጋ እዩ፣ ዝተወሰነ ጌጋ፣ ዝተወሰነ ውሳነ እንደገና ሪቨርስ ጌርካ ኣብ ህዝቢ ምስ ወፀ ሪቨርስ ጌርካ ንዕኡ ክትገብር እዚ ንገዛ ርእሱ ዓብዪ ጌጋ እዩ። ኣብኣ ክትንፀር ዝደልያ ኣቶ ሞባእ፣ ክልተ ነገር ኢኻ፣ ክልተ ነገር ኢና ክነውፅእ ንኽእል ካብዛ ጉዳይ። ሓደ ብድምፂ ወሲንኩም ዶ ኣብዚ ካልኣይ ግዜ ናይ ዓርቢ ድዩ ወይ ናይ ቀዳም ትብሎ ዘለኻ፣ ንኽተርፍ እቶም ኮሚቴስ ድምፂ ሂብኩምሉ ዶ? መጀመርያ። ካልኣይቲ ከዓ ኣቶ ሰሎሞንሲ ኣቐዲሙ ኣብ ውሳኔ ከይበፃሕና ከለና እዩ ነዞም ኣጋይሽ ንኣቶ ዓንደ ብርሃንን ንዶክተር ሳልሕን ከይትመፁ ኢልዎም። ብናይ መን ስልጣን ኢኹም ኢልዎም። ኦልሬዲ ኣብ ዝተወሰነ ነገር ኢና እውን ንድራማ ኢና ተፀዊዕና ንኣኼባ ኢኻ ትብል ኣለኻ። ልክዕ ኣለኹ ድየ? ጽቡቅ ኣለኺ፣ ልክዕ ኣለኺ። ኦኬ። ምኽንያቱ ዓርቢ ከም ዝበልኩኺ ኣብ ውሳኔ በፂሐን 3 ሰዓት ዝኣክል ተኻቲዕና ኣብ ክኸውን የብሉን ዝብል ኩሉ ኣቕሪብና፣ እቲ ሪዝን ኣቕሪብና፣ ብኸምኡ ተፈላሊና ማለት እዩ። ኣይተወሰነን ዓርቢ። ዓርቢ ከይተወሰነ ከሎ ግን ንግሆ ከይተሳና ግን ኦልሬዲ ክልቲኦም ፈሊጦም ማለት እዩ። ነዚ ንምሽፋን ግን ቀዳም ሰዓት 2 ድሕሪ ፋዱስ ፀዊዑ ብድምፂ ከም ተወሰነ ገይሮም ንህዝቢ ኣቕሪቦሞ ማለት እዩ። ድምፂ ሕጂ ተዋሂቡ ድዩ? ኣብኣ እየ ክትንፀር ደልያ ዘለኹ ኣቶ ሞባእ። ዳሕራይ ኣብቲ፣ ድሕሪ ሶም ምንጋሮም መሊሱ እቲ ኣኼባ ተፀዊዕኩም ንበል እሞ፣ ኣብዚ ኸ ድምፂ ሂብኩም ዲኹም ብዝበዝሐ ድምፂ ኣፅዲቕኩሞ? ዝመፁ ሰባት ኩላና ኣይመፃና፣ 15 ኣይመፃና። እቶም ዝመፃና ሰባት ግን ብጀካይ እቶም ዝመፁ ሰባት ሪሙቭ ዘም፣ ሪሙቭ ዘም ኢሎም 5 ደቂቕ ቮት ጌርና ብኸምኣ ተዓፅያ ማለት እዩ። ሕጂ እቲ ቮት እዎ፣ ግን እቲ ቮት ድሕሪ እቲ ኩነታት እዩ መፂኡ። እንታይ ለውጢ የምፅእ ቅድሚ እቲ ኩነታት ኮይኑን ድሕሪ እቲ ኩነታት ኮይኑን ኣብዛ ጉዳይ? ከምቲ ግቡኡ ኣብታ ቅድሚ 15 መፂና ኣኼባ ጌርና፣ እዚ ኩነታት እዚ ብኸምዚ ብኸምዚ ሪቨርስ ጌርና ኣለና ኢሉ ከምቲ ዝተባህለ እውን እንተዝኸውን ድሕሪኡ ንበዓል፣ ነዞም ሰባት ተዝንገሮም ክሳይ እውን ክትብል ትኽእል ኢኻ። ግን እንታይ እዩ ዘርእየካ? ብድሕሪ መጋረጃ ውሳኔታት ውሰን ከም ዝነበረ። ምክንያቱ እቶም ንሕና ዝተኣከብና ወይ ሽዑ ህፁፅ ኣኼባ ተባሂልና ተፀዋዕና ሰባት ሲ ነቲ ዝተገበረ ሕጋዊ ንምልባስ ዝኣሉ እምበሪ ኦልሬዲ እቲ ውሳኔ ዝተወሲኑ እዩ ማለት እዩ። ስለዚ ህዝቢ ወኪልካ ከብቅዕ፣ ናይ ህዝቢ ወኪል ኮንካ ክተብቅዕ ብድሕሪ መጋረጃ ዝውሰነ ድሕሪ ኮይኑ ናይ ህዝቢ ይኮነን ማለት እዩ። ናይ ውልቀ መን ሰባት ወሲንዎ? ናይ ውልቀ መን ወሲንዎ ኢልካ ትግምት? ኣቶ ሞባእ፣ ሕጂ ብግምት ኢና ክንዛረብ ንኽእል፣ ብጭቡጥ ንፈልጦ ነገር ስለ ዘየለ። ወይ ብጭቡጥ ትፈልጦ ነገር ኣለካ እዩ? መን እዩ ወሲንዎ ማለት እዩ? እዚኣ መን ወሲኑ ኣሶም እዮም ዝፈልጥዎ። ኣነ ተዝፈልጣ መውፃእኽዋ። ግን ንምንታይ ተወሲኑ፣ መን እዩ ወሲንዎ ግን ስቲል፣ ከም ኣባል ናይታ ሽማግለ ኮይነ ይሓቶም ኣለኹ፣ ከም ኤርትራዊ ኮይነ እውን ይሓቶም ኣለኹ። ምክንያቱ ንምንታይ እዩ ተወሲኑ፣ ብምንታይ እዩ ተወሲኑ፣ እዛ ነገር እዚኣ ኣብ ህዝቢ መፂኦም ክዛረቡ ክእሉ ኣለዎም። ምክንያቱ እቲ ኣባል ኣይኮነን ወሲኑ፣ እቲ ኣባል ሽማግለ ዝነበረ ኣይኮነን ወሲኑ። ተወሲኑ ተነጊርዎም ሲ ብድሕሪኡ ንዕኡ ሕጋዊ ንምልባስ ተባሂሉ እዩ ንሕና ተፀዊዕና ማለት እዩ። ስለዚ ብከምዚ ዓይነት ኣካይዳ ከዓ ክንከይድ እውን ኣይንኽእልን ኢና። ስለዚ መን ከም ዝወሰነ እሶም እዮም ዝፈልጥዋ። ተስፋ ገብር ኣቶ ሰሎሞን መፂኡ እዛ ነገር እዚኣ ንህዝቢ ክገልፅ ማለት እዩ። ሕራይ፣ ብጭቡጥ መን ይወሲንዎ ክትነግረኒ ከም ዘይትኽእል ትጠቅስ ኣለኻ ኣቶ ሞባእ። ግን ከም ግምትካ እሶም እቶም ኣዳለውቲ ድዮም፣ እቶም በዓል ሰሎሞን ድዮም ከምኡ ገበርቲ ወይ ብካልኦት ተፀልዮም እዮም ድብል ግምት ኣለካ? ሕጂ ምናልባት ኣብዚ ናቶም ኢንተርቪው ዝሰማዕክዎ ካብ ህዝቢ ናዕቢ መፂና ኢሎም። I don't know፣ ተሳውን ፕሩፍ ክገብሩ ኣይከኣሉን። ሕጂ ኣብ ሶሻል ሚድያ ብዝመፅእ ነገራት ተፀሊኻ እንድሕር ኩሉ ሓሳብ ኩሉ ዝተወሰነ ውሳኔ ቀይር ትኾንካ ናይ ሶሻል ሚድያ ጉጅለ እውን ኣለዎ ማለት እዩ። በቲ ናይ ሶሻል ሚድያ ዘይኮነ ብካልእ ብዝመፆም ተፅዕኖ ይኹን ሕቶታት ይኹን ናዕቢ ይኹን ሓሳቦም እንድሕር ቀይሮም ከዓ ኣበይ እቲ ናዕቢ መፂኡ፣ ኣየናይ ህዝቢ ኢኻ ክሊር ክገብርዎ ከሎ ኣቕርቦ። ምክንያቱ ብሶሻል ሚድያ ዝመፅእ እንድሕር ሳይተብል ትኾንካ ቅኑዕ ኣይኮነን። ካልእ ኣሎ ክትብል እውን ዝረኣናዮ ነገር የለን። ግን ዝወሰንካዮ ውሳኔ ኦቨርናይት መፂኡ እንድሕር እዚ ክኸውን እንድሕር ኮይኑ ሽግር እዩ። ምክንያቱ ከምዚ ዓይነት ኣሰራርሓ ነዚ ዓይነት ኣሰራርሓ ስለ ዘሎ ኣብ ሃገርና ኢና ንቃለስ ዘለና እምበሪ ደይፍትሓዊ ኣሰራርሓ ንፍትሒ እንዳተቃለስካ ደይፍትሓዊ ኣሰራርሓ ምግባር ንገዛእ ርእሱ ደይ ሓላፍነታዊ እዩ። ሕራይ ኣቶ በዛ ምክንያት ዲኻ ካብታ ኮሚቴ ስሒብካ እስኻ በዛ ጉዳይ እዚኣ? እወ፣ ሓደ ካብቲ ዘቕረብኩሎም ምክንያት ሓደ እሱ እዩ። ቅድሚኡ ግን ብዙሕ ከምዛ ንዓቢ ወይ ከምዚ ኣብ ህዝቢ ምፍልላይ ዳ የምፅእ እምበሪ ብዙሕ ክግበር ዝነበሮ ኣብቲ ኮሚቴ እውን ነይሩ። ግን እሱ ምናልባት ነቲ ተወሳኺ ዳ ክኸውን ይኽእል እምበሪ፣ ሓደ ካበይ እንታይ እዩ ሕጂ ከም ዝበልኩ ኣነ ካብ ካናዳ እየ ዘለኹ ማለት እዩ። ክሳተፍ ዝነበርኩ ነዘን ኣብ ካናዳ ዘለዋ ከተማታት ጆይን ንክገብራና ወይ ናብቲ ሲምፖዚየም ንክመፃ ካብቲ ኣዳላዊ ኮሚቴ ደብዳቤ ኦፊሻል ሌተር ስለ ዝሓተታ ይፀሓፈለይ ኢለ ክልተ ሰለስተ ግዜ ሓቲተ ብኣኼባ ማለት እዩ። ነዞም ክገብርዎ ይከኣሉን ማለት እዩ። ንምንታይ እዩ ምናልባት ኣቶ ሰሎሞን መፂኡ መለሶ ክኸውን ተስፋ ገብር ማለት እዩ። ሕጂ ንገዛ ርእሱ እሱ ሕጂ እቲ ናይ ሰሜን ኣሜሪካ ዝበሃል ነገራት እንዳበልካ እተን ከተማታት እንዳሓተትኦ ሕቶ ደይ ትምልስ ትኾንካ ንገዛ ርእሱ ካብቲ ዕቃበታት ዝነበረኒ እቲ ቀንዲ ካብቲ ዝነበረኒ ኣባልነት ክስሕብ ዝገበረኒ ግን እዚ ዝበልኩ ኣሰራርሓ ብሓንሳእ ክትሰርሕ ፀኒሕካ ኩሉ ነገር ኣስተኻኺልካ እንዳኸድካ ከለኻ እሞ ሕጂ ተዓዊትና ኢና፣ ነዚ ስርዓት እዚ ስዒርና ኢና፣ ህዝብና ብሓደ መፂኡ እዩ እንዳበልካ ተብቅዕ ብሃንደበት ከምዚ ዓይነት ነገር ደይፍትሓዊ ነገራት ክትርኢ ከለኻ ከዓ ዘብል እዩ፣ ኣሕርቕ እዩ። ስለዚ ብኡ ምክንያት ከዓ ካብቲ ኣባልነተይ ስሒበ ማለት እዩ። ኣቶ መባእ ክሓተካ ዝደሊ፣ መጀመርያ እቲ ተበግሶ ብከምዚ ዓይነት ስፍሓት ክብገስ እቲ ምትእኻብ እቲ ህዝባዊ ማዕበል ናይ ይኣክል ዘበግሶ ምትእኽኻብ እዩ። ኣብ መጀመርታ ኣይኮነን፣ ኣላ ነዊሕ ዓመት ዝገበረ እውን ኣብ መስርሕ፣ ኣብ ፕሮሰስ፣ ኣብ ቃልሲ መዓት ጉለታት፣ መዓት ምውዳቕን ምትሳእን እዩ ዘጋጥም። ከም ቀሊል ጌጋ፣ ከም ሓደ ኣብ ምጅማር ዘጋጥም ሓጎፅጎፅ ክትሪኦ ዘይከኣልካ ስለምንታይ ክሳብ ኣባልነትካ ምስሓብ ኬድካ? ፅቡቅ። ምናልባት እዚ ሕጂ ምትእኽኻብ ፍልይ ዝገብሮ ነገራት ኣሎ። እዚ ናይ ይኣክል ምትእኽኻብ ካብዚ ናይ ቅድሚ ሕጂ ዝነበረ፣ ናይ ቅድሚ ሕጂ፣ ኣብ መንጎ ውድባት፣ ኣብ መንጎ ማሕበራት፣ ኣብ መንጎ ውልቀ ሰባት ተኣኻኺብካ ካብ ዝተፈላለየ ሃገራት ከተማታት ተኣኪብካ ክትሰርሕ ትፍትን። ኣብ ዘይ ነገር ትበፅሕ ከለኻ ኣብ ዘይሰማማዕካ ኣብ ባእሲ ትመፅእ ማለት እዩ። እዚ ናይ ይኣክል ምትእኽኻብ ግን ናይ ህዝቢ እዩ። ህዝቢ ጉዳየይ፣ ጉዳይ ሃገረይ ባዕለይ ኣለኹዎ ኢሉ ኣብ ከከተምኡ ኣብ ሃገሩ ተላዒሉ ነዚ ዘሎ ኣብ ኤርትራ ለውጢ ከምፅእ ትቃለሰሉ ዘሎ እዩ። ስለዚ ኣብኡ ዝመፅእ ሰብ ነቲ ህዝቢ ወኪሉ ኣሎ እምበሪ ነብሲ ወኪሉ ይኮነ ወይ ማሕበር ወኪሉ እዩ። ስለዚ ናይ ህዝቢ ቃልሲ ጨውዮ ወይ ክጠውዮ ወይ ናብ ዘየድሊ መኣዝን ክትገብሮ ምፍታን ግን ሓደገኛ እዩ። ከምኡ ስለ ዝኾነ እዩ ከዓ ምክንያቱ ህዝቢ ከምዚ ኢሉ ተላዒሉ ነቲ ዝሃበካ ሓላፍነት፣ ነቲ ዝሃበካ እምነት ኣጉዲልካ ናብ ዘየድሊ ክትከይድ ከተብል ከለኻ ነቲ ቃልሲ ሓስዩ እዩ። ሓሲና ከዓ ንሪኦ ኣለና ኣካይዳና ማለት። ስለዚ ብከምዚ ዓይነት ነገራት ናይ ህዝቢ ቃልሲ ስለ ዝኾነ ኣነ ዝያዳ ተኪረ ከም ናይ ቅድሚ ሕጂ ዝነበረ ናይ ማሕበራት ኣብ መንጎ መራሕቲ ውድባት ዝረአ ግርጭት ገለ ከምኡ ኣይወሰድክዎን። ግን ኣብ ከምኡ ተኣሊኾም ዝነበሩ ሰባት ነዚ ናይ ህዝቢ ህዝባዊ ማዕበል ናብ ዘየድሊ ነገራት ክቕይርዎ ጠዊቦም ፍታን ግን ነዚ ናተይ ውሳኔ ክውስን ሓጊዝኒ ማለት እዩ ወይ ደፋፊእኒ ማለት እዩ። ኣቶ መባእ፣ እንታይ እየ ድብል ኣለኹ? እዞም ክልተ ሰባት ኣምባሳደር ዓንደብርሃን ወልደገርጊስን ዶክተር ሳልሕን ብፅቡቅ መንፈስ ተዓዲሞም ብጉጉይ ውሳኔ ከዓ ተኸልኪሎም። ነዚ ከዓ ብወግዒ እቕሬታ ሓቲቶምሉ። ነዛ ጉዳይ እዚኣስ ምስቲ ዓቢ ዕላማ ክትወዳደር ከላ፣ ምስቲ ዓቢ ናይ ይኣክል ናይ ህዝባዊ ምንቅስቃስ ዕላማ ክትወዳደር ከላ ካብ ዝግባእ ንላዕሊ ዶ ሚዛን ኣይሓዘትን እየ ድብል ዘለኹ ኣነ። ቃልሲ እንድዩ። ኣብ ቃልስስ ብዙሕ ብዙሕ ምውዳቕን ምትሳእን ብዙሕ ሓጎፅጎፅን ምባእስን ኣሎ እንድዩ። ከምኡታት ዋጋ ከይከፈልካ ደኣ እሞ ከመይ ጌርካ እዩ እቲ ክብፃሕ ዝድለ ዘሎ፣ ክብፃሕ ዝሕሰብ ዘሎ? ስለዚስ እቲ ምስሓብ ከ እቲ ካልእ ኣብቲ ሓደ ጫፍ ኬድካ ዝተገብረ ተቃውሞታት ከ ንምቅርራብ ሓጋዚ ድዩ? ንስኻ ንኣብነት፣ ብወግዒ ኣባልነትካ ስሒብካ ኣለኻ፣ ካልኦት ክሳተፉ ድሓሰቡ እውን እምበኣር እዚስ ዳስና ኣይኮነን ኢሎም ካብቲ ቦታ ምኻድ ተቆጢቦም፣ ከምቲ እቶም ኣዳለውቲ ዝነገሩና ተጋጊና ዝበሉና ከም ሓንቲ ብግርህና ዝተገብረት ጌጋ ኢልና እሞ ንሕሰባ። እቲ ንዕኡ ዝተዋህበ ግብረ መልሲ ኸ ነቲ ዝተፈጥረ ጌጋ ኣራሚ ድዩ? ካብዛ እስኻ ዝወሰድካያ ስጉምቲ ተበጊስና እስከ እስኻ እሞ መልስ፣ እቶም ካልኦት ከኣ ኩልና ካብኡ ክንምሃር ማለት እዩ። መኣረምታ ድዩ ዝገበርካያ እስኻ ስጉምቲ? ይእርሞ ድዩ ነቲ ነገር? ጽቡቕ ኣለኺ ሓረጉ። ምክንያቱ ሕጂ ብዛዕባ እዞም ክልተ ኤርትራውያን ከዛረብ ከለና ብዛዕባኦም ኣይኮነን ንዛረብ ዘለና። ኣጋጣሚ ደኣ ንሳቶም ኣብቲ ክሳይ መጺኦም እምበሪ ብዛዕባ እቲ ዛዕባ፣ ብዛዕባ እቲ ኢሹ ኢና ንዛረብ። ዘይፍትሓዊ ኣካያይዳ፣ ዘይፍትሓዊ ውሳኔ፣ ንፍትሒ እንዳተቓለስካ ፍትሓዊ ምግባር ነቲ ቃልሲ ይሃስዮ እዩ። ሕጂ ዘይፍትሓዊ ነገራት እንዳረኣኻ ኣባል ኮንካ ኣብኡ ምቕጻል፣ እቲ ብዓብዩ ስርዓት ኣሎ ንብሎ፣ ንምንታይ ንቃወሞ ኣለና? ድሕር ከምኡ ኮይኑ ማለት እዩ። ስለዚ ምናልባት እዚ ሕጂ ብኣኼባ ስለ ዝኾነ፣ ኣብ ደገ ስለ ዘለና፣ ማእሰርትን ካልእ ደኣ የብሉን እምበሪ፣ ምናልባት ከምኡ ዓይነት ፓወር ነይርዎ ተዝኸውን እውን፣ ተፈለየ ሓሳብ ካባኻ ዘለዎ ወይ ዝኾነ ነገር ከምታት ዓይነት ነገር ክመጽእ ከሎ፣ እቲ ግብረ መልሲ ከምኡ ስለ ዝኾነ ኢና ካብ ኤርትራ ወጺና ንቃለስ ዘለና ማለት እዩ። ካብቲ ዘውጻኻዮ፣ ባዕልኻ ዘውጻኻዮ ሕጊ ትጥሕሶ ተኾንካ፣ ባዕልኻ ዝወሰንካዮ ውሳኔ ኣነ ይሰማማዓሉን ኢልካ ጥሒስካዮ ከም ብጋቢዶ ትኸይድ ተኾንካ፣ ዓዱን ከእትወና ኣይክእልን እዩ። ስለዚ እንታይ ደኣ ነዚ ነገራት እዚ ብኸመይ ኢና ክንቃለሶ ንኽእል? ስለዚ ቅድሚ ናብቲ ዓብዪ ጸላኢ ዝበሃል እቲ ስርዓት፣ ኣብዚ እውን ነዚ ቃልሲ ከምቲ ዝደልዮ ከይስጉም ትግበር ነገራት ኣሎ። ስለዚ እዚ ንገዛእ ርእሱ ሓደ ካብቲ ዕቃበታት ወይ ካብቲ ተቃውሞታት ካብቲ ዘሎ ኣባል ምውጻእ እዩ። ኣነ ከምኡ ገይረ ዝወስዶ፣ ምክንያቱ ኣብ ዘይሰምዓካ ደብሪ ትምሃረሉ ድዩ ዝበሃል። ስለዚ ነቲ ናቶም ኢ-ፍትሓዊ ወይ ዘይፍትሓዊ ኣካይዳ ትድግፎ ኣለኻ ማለት እዩ። ስለዚ ብኸምኡ ዓይነት ነገር ርእየ እየ ኣባላተይ ስሒበ፣ ግን ካብቲ ቃልሲ ጎዲምካ ወይ ካብቲ ቃልሲ ኣልጊስካ ማለት ግን ኣይኮነን። ወይ ከዓ እቶም ኣብኡ ዝነበሩ ሰባት እዮም ወሰንቲ እሞ ብድሕሪኡ ቃልሲ የለን እውን ክበሃል ኣይክእልን፣ ክኸውን ኣይክእልን እዩ። ስለዚ ብከምዚ ዓይነት ነገር እየ ዝሪኦ ኣነ። ኣብቶም ሰባት ደይኮነስ ኣብቲ እሹ ኣተኲርና ኢና ዘይፍትሓዊ ነገር ተገይሩ ኢልና ተዛሪብናሉ ቅድሚ ሕጂ ምስቶም ኣዳለውቲ ናይቲ ዋዕላ ናይ ዋሽንግተን ዲሲ ዝነበሩ ክልተ ሰባት ኣቶ ሰሎሞንን ኣቶ ተስፋሂወትን ብዛዕባ እቶም ውልቀ ሰብ ዘይኮነ ብዛዕባ እቲ ጉዳይ ሓደ ዘይፍትሓዊ ኣገባብ ተጋሂዱ ተጋጊና ኢሎም መኣረምታ ኣቕሪቦም ተጋጊና ኢሎም ኣለዉ። እሳቶም ነቲ ዝቐረበ ጌጋ ብጌጋ ስጉምቲ ኣሪሞሞ። እዚ ናትኩም ስጉምቲ ኸ ካልእ ጌጋ ዶ ኣይኮነን እየ ዝብል ዘለኹ ብንጹር። ኣቶ ሞባእ፣ ከመይ ኢልና ዳኣ ኢና እሞ ብሓደ ተወሃሂድና ወይ ሕድገታት ጌርና ነዚ ቃልሲ ንቕድሚት ክንደፍኦ ኢልና ንዛረብ ማለት እየ? ኖ፣ ጽቡቕ ኣለኩም። እቲ ሕድገታት ዝበሃል ግን ምናልባት እቲ ደረጃታት ክፈላለ ክእል እንድዩ። ኣብ ከምዚ ዓይነት ነገራት ክትመጽእ ከለኻ እቲ ሕድገታት ቁሩብ ንክትገልጾ ወይ ንክትገድፎ እውን የሸግረካ እዩ ማለት እዩ። ምስ ከማኻ ተቓላሳይ ግን ብተፈላለየ መገዲ ፍልልይ ንዘለካ፣ ኣብ ክንዲ ካብኡ ርሒቕካ መሊስካ ከምዚ ክልተ ድፋዕ ወይ ክልተ ግንባር ምኽፋትሲ ካብ ጥቕሙስ ጉድኣቱ ዶ ይበዝሕን እየ ዝብል ዘለኹ ኣነ። እቲ ዋጋ ደኣ እሞ ኣበይ እዩ ክኽፈል? እወ፣ እቲ ክንመሃረሉ ግን ኣለና፣ ንእርሞ ኣለና፣ ሳምሃው ክንእርሞ ንክእል። ምኽንያቱ ደሓን እዚኣ ጌጋ እያ፣ እዚኣ ንእሽቶ እያ፣ ደሓን ንሕለፋ እንዳበልና፣ ብዓብዩ እውን ንስኺ ትፈልጥዮ፣ ኩላና እውን ንፈልጦ፣ እቲ ሰውራ ኤርትራ ከምኡ እንዳበለ እዩ ዝበጽሕ ማለት እዩ። ካብ መጀመርያ ኢሳያስ መኣረምታ ገይሩ ተዝኸውን፣ ከምሳት ዓይነት ነገራት ኣቢል ተዝኸውን፣ ምናልባት ንሕና ዘለና ኤርትራ ዘላቶ ኩነታት ሕጂ ካልእ ዓይነት እውን ክኸውን ምተኻእለ ነይሩ። ግን ንሕለፋ፣ ምእንቲ መጎጎስ ትሕለፍ ኣንጭዋ ዝዓይነቱ እንዳኸድና ኣብዚ ኩነታት ወዲቕና ማለት እዩ። ሕጂ እዚ 20 ዓመት ኣድኪምና ከብቅዕ፣ እንደገና ከዓ ህዝቢ ተኣኪቡ፣ ህዝቢ ባዕሉ ጉዳይ ክገብር ኢሉ ኣብ ዝተበገሰሉ፣ ነዚ ናይ ህዝቢ ምልዓል ክጨውዮ ምፍታን ወይ ናብ ዘየድሊ ነገራት ክትወስዶ ምፍታን ብሓሳእ ክይድ እዩ ዝብል ክሳይ የብለይን። እቲ ህዝቢ ግን ስቲል ኣሎ፣ እቲ ህዝቢ ግን ስቲል ይቃለስ ኣሎ፣ ዝቃለስ እውን ኣሎ ማለት እዩ። ስለዚ እዚ ከም መኣረምታ ክእረም ኣለዎ ኢና ንብል ዘለና እምበር፣ ኣነ ይቃለስ እየ ገዲፈዮ ኣለኹ ወይ እውን ኣየስምዕን እዩ ማለት እዩ። ግን እዚ ኩነታት እዚ ግን ክእረም ክኽእል ኣለዎ። እቲ ጌጋታት ብወግዒ ንህዝቢ ክግለጽ ክኽእል ኣለዎ። ምኽንያቱ እቲ ግልጹነት፣ ትራንስፓረንሲ ዝበሃል፣ እቲ ቅንዕና ዝበሃል ኣብዚ ክረአ ክኽእል ኣለዎ። ብቕንዕና ከይፈለጥና ኢና ጌርናዮ እዚ ጌጋ እዚ እንድሕር ዝበሃል ተኾይኑ፣ ክንዛረብ ከለና ክሓስብሉ ነይሮም ማለት እዩ። ስለዚ እታ ዝሃብዋ ተጋጊና እያ ትብል ሲ እኽልቲ ይኮነትን ቅንዕቲ ይኮነትን እዩ ርእይቶኻ? ቅንዕቲ ይኮነትን፣ ንህዝቢ ከዓ ብግልፂ ክተብሎ ክትክእል ኣለዎ። ብምንታይ እያ ተወሲና እዚኣ ሕጂ? ኣበይ ዘሎ ህዝቢ፣ ኣበይ ዝነበረ ህዝቢ እዩ፣ ኣበይ እቲ ማዕበል ናይ ህዝቢ ናዕቢ ተላዒልና ዝተባሃለ፣ ብናይ ህዝቢ ዝመፀና ናዕቢ ኢና እዚ ሓሳብ እዚ፣ እዚ ውሳኔ እዚ ንቕይሮ ኣለና ኢሉ ዘምፅዎ ኣየናይ እቲ ህዝቢ? ምክንያቱ ስእል ካብ ዝሽፍኑ ህዝቢ እዩ ክትብል ኣይትኽእልን። ኣበይ ዘሎ ህዝቢ እዩ? ነዞም ሰባት እዚኣቶም ክመፁና የብሎምን፣ ካንስል ክኸውን ኣለዎ ኢሉ ናዕቢ ዘለዓለ ህዝቢ እንድሕር ሃልዩ ክግለፅ ክኽእል ኣለዎ፣ ክንገር ክኽእል ኣለዎ። ህዝቢ ናዕቢ ዘየልዓለ ተልዩ ከዓ እቲ ዝወሰነ ኣካል ከዓ ንምንታይ እዩ ብሚስጥር ዝዕቀብ ነገራት ሚስጥር እናተባሃለ፣ ሚስጥር እናተባሃለ ኣብዚ ኩሉ ሽግር ወዲቕና ማለት እዩ። ስለዚ ካብቲ ሓደ ቃልሲ ነቲ ዘሎ ስርዓት ምልጋስ ጥራይ ዘይኮነስ ኣብ ኣሰራርሓና እውን ቅንዕና፣ ግሉጽነት ክህሉ ክኽእል ኣለዎ። ናይ ህዝቢ ምንቅስቓስ፣ ናይ ህዝቢ ምልዓል ብኻልእ ዝጭወ እንተኾይኑ ትብል ኣለኻ እሞ፣ ኣብዛ ጉዳይ እዚኣ ዝተገበረ ዘይፍትሓዊ ተግባር ድያ ዋላ ብምሉኡ ነቲ ዋዕላ ዝምልከት እዩ? እዛ ርእይቶ እዚኣ እስከ ኣብርሃለይ። እታ ውሳኔ እዚኣ፣ ሕጂ ነዛ ውሳኔ እዚኣ ተቐንዲ ነቲ ህዝቢ ኣብ ዘየድሊ ቴንሽን፣ ኣብ ዘየድሊ ነገራት ከእትዎ ዝኸኣለ እውን እዚ ውሳኔ እዚ። ሓደ ተዓዲሙ ወይ ሓደ ወግዒ ጸዊዑ ከብቅዕ ብዘይፍሉጥ ምኽንያት ከይትመጽእ እንድሕር ተባሂሉ፣ ንምንታይ እዩ ነገራት እዚ? ስለዚ መን እዩ ዝውስኖ? እቲ ህዝቢ እንድሕር ኮይኑ፣ እቲ ህዝቢ ክንገር፣ ኣየናይ ህዝቢ ክፍለጥ ኣሎ። ድሕር ጉጅለ ይኹን ውልቀ ሰባት ይኹኑ ማሕበራት ይኹና እንድሕር ሃልየን ብድሕሪኡ ኸዓ መን እዩ፣ ንምንታይ እዩ? እዚ ኸዓ ሕጂ እቶም ኣዳለውቲ ዝነበሩ ነዛ ጉዳይ እዚኣ ዝመርሕ ዝነበረ ብሕልፊ ኣብ ቅድሚ ህዝቢ ቀሪብና እቶም 15 ዝነበርና ሰባት ነዚ ነገራት እዚ ክንዛረበሉ ኣነ በዚ ኣጋጣሚ እዚ እውን ዕድሞም ኣለኹ ማለት እዩ። ሕራይ የቐንየለይ ኣቶ ሞባ፣ ኣብ ጽቡቕ ጌራ በሪሃላ መስለኒ። ካብ ዝግብኦ ንላዕሊ እዩ። ካብቲ ቀንዲ ጉዳይ ከየውጽእ ኢልና ተሓሰብናዮስ መሊሱ ካልእ ጫለዳታት እናፈጠረ ከይዱ። ከምቲ ዝበልኩኻ ጎድናዊ ናይ ሓደ ጎኒ ሓበሬታ ኣቕሪብና ክንገድፎ ስለ ዘይደለና ኢና እምበር ዝኣክል ተዘሪቡሉ ኢለ እየ ድግምት ኣነ ብወገነይ። ካብቲ ቀንዲ ናይ ህዝባዊ ምልዕዓል፣ ካብቲ ቀንዲ ካልእ ዘሎ ዝዓበየ ጸላኢ ናይ ህዝቢ ኮይኑ ዘሎ ስርዓት ሲ፣ እቲ ካልእ ኣብ ውሽጢ ኣብ መስርሕ ዘጋጠመ ነገር ብዙሕ ግዜ ወሲዱ ኣሎ እሞ፣ ብሓፈሽኡ ካብ ከምዚ ኩነታት ወጺእና ብኸመይ እዩ እቲ ቃልሲ ንቕድሚት ክስጉም? እንታይ ርእይቶኻ? هذه إذاعة إرنا. هنا إذاعة إرنا الدولية. ብቕንዕና ክንብገስ ክንክእል ኣለና። ቅንዕና ወሳኒ እዩ። ኩላና ስራሕካ ገዲፍካ፣ ናብራኻ ገዲፍካ፣ ኩሉ ላዕሊ ታሕቲ ክትብል ደኾን ለውጢ ደኾን ከነምጽእ ንኽእል። ካብ ዘሎ ኩነታት ዝሓሸ ሲ ክነምጽእ ደኾን። ኩሉና ቅንዕና ተዘይሃልዩ፣ ግልጹነት ተዘይሃልዩ፣ ክንዕወት ኢና ወይ ሓንቲ ስጉምቲ ንቕድሚት ክንከይድ ኢና ዝብል ርእይቶ እውን የብለይ። ነፍሲ ወከፍ ኤርትራዊ ኣብዚ ኩነታት እዚ፣ እቲ ዝዓበየ ስእሊ ክንርኢ ዘለና፣ ጉዳይ ሃገርና ኣበይ ኩነታት ክኸውን ኣለዎ ዳ እምበሪ፣ በዚ ኣጋጣሚ እዚ ህዝቢ እከብ ኣሎ እሞኒ፣ ህዝቢ ቀሪበ ወይ ብዝኾነ ነገር ኣቋራጭ ተጠቒመ ነብስኻ ከተዕቢ ወይ ናብ ዝኾነ ምናልባት ኣረዳድኣና ክፈላለ ይኽእል ይኸውን። ግን ኣብዚ ደገ ኮንካ መተካእታ ናይ ዘሎ ስርዓት ክትከውን ጽባሕ ምሕሳብ ዝዓበየ ጌጋ እዩ። ከምኡ ዝሓስብ ውልቀ ሰብ ተልዩ ወይ ከምኡ ዝሓስብ ጉጅለ እንድሕር ሃልዩ፣ ዝኾነ ይኹን ምትእኽኻብ ጌጋ እዩ። ንሕና ኣብዚ ንቃለስ ዘለና ኣብ ሃገርና ስርዓተ ሕጊ ንክነግስ ኣሎ እምበሪ፣ ውልቀ ሰብ ብውልቀ ሰብ ክንትካእ ኣይኮነን ወይ ጉጅለ ብጉጅለ። ዝኾነ ኤርትራዊ ዝኾነ ክስታይ መሰሉ እዩ ብሕጋዊ ኣገባብ ክኸይድ። ብሕጊ ኣምላኽ ወሸለ ኣብኡ ኣብጽሓና። ዓዲ ሕጊ ኮይና፣ ዓዲ ስርዓት ኮይና፣ ሰባት ብዓቕሞም፣ ብክእለቶም፣ ብብቕዓቶም ኣብ ስልጣን መጺኦም ህዝቢ ዘገልግልሉ ኩነታት ክፍጠር ተስፋ እገብር። ስለዚ ኣብ ስልጣን ንመጸሉ ወይ መተካእታ ንኾነሉ ግዜ ሕጂ ይኮን። ሕጂ መሰረት ነንጽፍ፣ ንሕጊ ንቃለስ፣ ንፍትሒ ንቃለስ። ነዚ ክንቃለስ ኮይኑ ከዓ መጀመርያ ንሕና ፍትሓውያን ክንከውን ክንክእል ኣለና። እዚ ዝኸይድ ዘሎ ምንቅስቃስ እውን ብከምዚታት ዓይነት ነገራት ደኸም የብሉን፣ ተስፋ ክቆርጽ የብሉን። እቲ ህዝቢ ከምቲ ጀሚርዎ ዘሎ ክእከብ ክኽእል ኣለዎ። ከተማታቱ ዘሎ ኩነታት ዲስካስ ክገብረሉ ክኽእል ኣለዎ። ብኸመይ ናይ ይኣክል ምንቅስቃስ ናብ ካልኣይ ምዕራፍ ክበጽሕ ህዝቢ ክዛረበሉን ክሰርሓሉን ኣለዎ ዝብል ርእይቶ እዩ ዘለኒ። ጅምር ኣቢልካ ድሕሪ ዝግደፍ ተኾይኑ፣ እዚ እውን እናተዳኸመ ከይከይድ። ህዝቢ ኤርትራ ብዙሕ ሰብ፣ ምሁራት ኣበይ ኣለዉ፣ ዓቕሚ ዘለዎም ሰባት ኣበይ ኣለዉ፣ ተጋደልቲ ናጽነት ደምጽኡ ኣበይ ኣለዉ ኢሉ ብዙሕ ሓትት እዩ። ስለዚ እቲ ሜዳ፣ እቲ ኩነታት ተፈጢሩ ኣሎ። ኣብ ከከተማና፣ ኣብ ዘዘለናዮ ሃገራት፣ ኣብ ከከተማና እቶም ዓቕሚ ኣለና ንብል ኤርትራውያን ወጺና ነዚ ነገር እዚ መስርዕ ከነትሕዞ፣ ኣብ ዝብጻሕ ከነብጽሖ፣ በዚ ኣጋጣሚ እዚ ከዓ መልእኽቲ የብል። ስለዚ ኣበይ ኣለና እቶም ኤርትራውያን? ደሓን እስኪ እቲ ምስታይ። ሕጂ እዚ መድረኽ ናይ ኩሉ ኤርትራ ብዘየፈላላይ ዓቕሚ ዝፍተሸሉ ምንቅስቃስ እዩ። ዓቕሚ ተሊና ኣብዚ ዝለዓለ ደረጃ ከነብጽሖ ኢና። ዓቕሚ ተዘይሃሊና ከዓ ኣብዚ ከምዚ ክንብሎ ዝምሰና ከም ሻደይ ሓንኪልኒ እውን እቲ ነገራት ክተርፍ ይኽእል እዩ። ስለዚ ኩሉ ህዝቢ ኤርትራ ኣብ ደገ ዘሎ፣ ኩሉ ከተማታት ዘሎ ወጺኡ ተኣኪቡ ተራኺቡ እዚ ነገራት እዚ ክመያየጠሉ ዝጽውዕ ማለት እዩ። ሕራይ የቐንየለይ ኣቶ ሞባእ ለባሲ። ከምቲ ኣቐዲመ ዝበልኩኻ፣ እቲ ሬድዮ ኤረና ነቲ ዝተፈላለየ ሓሳባት ሚዛናዊ ሓበሬታ ንህዝቢ ምቕራብ እዩ። ሓደ ዘይፍትሓዊ ነገር ተገይሩ፣ ነቲ ዘይፍትሓዊ ነገር ከኣ ይቕሬታ ሓቲቶምሉ ብትብል ክሓልፋ እየ ሓሲበ ነይረ፣ ግን እቲ ዝጸሓፍካዮ ወቐሳ ቁሩብ ትርር ዝበለ እዩ ነይሩ። ብንጹር ዝተሓብአ ነገር ኣሎ እዩ ዝበሃል ዘሎ። ሶ፣ ዝተሓብአ ነገር ከይህሉ ተስፋ ንገብር። እንተልዩ ከኣ መምሃሪ ክኸውን፣ ኣብ ቃልዕ ወጺኡ ሰብ ክዝትየሉን እቲ ቅኑዕ መረዳእታን ክወስድ ከኣኒ ናይ ኩሉ ሰብ ትጽቢት እዩ እሞ፣ ደጊመ የመስግነካ ኣቶ ሞባእ። ክንውድእ ኢና። ኣለካ ድዩ ዝተረፈ? ኣነ እውን የቐንየለይ፣ ብዙሕ ዝተረፈ የብለይን። ግን ኣነ ንምንታይ ኢና እዚ ከምዚ ንብል ዘለና? እቲ ኦረዲ ጌጋ ተፈጺሙ እንድዩ። ሕጂ ኣምባሳደር ይኹን ዶክተር ሳልሕ ወይ ካሕሳ ወይ ገለ ምባል ኣይኮነን። ግን እንታይ ደኣ እቲ ቃልሲ ከይዲ ስለ ዘሎ ቃልሲ ክጉዳእ የብሉ። እዚ ነገራት እዚ ስምብራት ገዲፉ ኣሎ። ከምዚ ዝሓለፈ ናይ 20 ዓመታት ሞራል ዝተተከፈ፣ እዚ እውን ሞራል ህዝብና ከይትክፍ ነቲ ዝተገበረ ጌጋ ብቕንዕና ይኹን ብተንኮል ንህዝቢ ቀሪቡ እቲ ዝሕተተሉ ኣካል ተሓቲትሉ ንክንቅፅል እዩ። ናተይ ሕጂ ቀንዲ መልእኽቲ እዚ ዝኸይድ ዘሎ ናይ ይኣክል ምንቅስቃስ ብከምዝን ወዲ ከምዚን ንድሕሪት ከይጉተት፣ እቲ ዘሎ ስርዓት ከዓ መእተዊ መስኮት ከይረክብ፣ ደላዊ 15 ይኹን ወላ ኣብቲ ኩሉ ኣብ ኣሜሪካ ዝነበሩ ኤርትራውያን ዝተሳተፉ እውን በዚ ኣጋጣሚ ከመስግኖም ደሊ። ከምዚ ጌጋ እውን ነቲ ዝገበርዎ ፅቡቅ ነገር እውን ዲስክሬት ምግባር እውን ፅቡቅ ኣይኮነን። ስለዚ ካብቲ ጌጋኦም ተማሂሮም ነቲ ተጀሚሩ ኣሎ ዝተባህለ ናይ ኖርዝ ኣሜሪካ ናይ ኣሜሪካ ባይቶ እውን ካብዚ ነገራት እዚ ተማሂሩ ናብ ዝሓሸ ደረጃ ንከብፅሖ ህዝቢ ክሳተፎ ዝውዕ ደሊ። እዞም ኣባላት ባይቶ ኮይኖም ዘለዉ ኣብ ማስ ሚድያ ንሪኦ እውን ካብዚ ነገራት ተማሂሮም ብቕንዕና ግልፂ ዝኾነ ኣካይዳ ክኸዱ ተስፋ ገብር። ስለዚ ኣነ እውን የቐነለይ ሬድዮ ኤረና ነቲ ዝገብሮ ዘለኹም ኣበርክቶ ከዓ ደጊመ ከመስግን ደሊ። ኣነ እውን የቐነለይ ኣቶ መባእ ለባሲ ብሽም ሰማዕቲ ሬድዮ ኤረና ፀቢቐ ከመስግነካ ደሊ። ክብረት ይሃበለይ። ክቡራት ሰማዕቲ ሬድዮ ኤረና፣ ምስ ኣቶ መባእ ለባሲ ካብ ሃገረ ካናዳ ዝገበርክዎ ዘተ ኣብዚ ተወዲኡ ኣሎ። ብካልእ መደብ ክንራኸብ ኢና። ክሳብ ሽዑ ሰላም ቅነ።